ሕዚ ቀሪካ ለሎ እኮ ተኽሊ ምናምን እኮ እዩ። ዋይ እቲ ሓድጊ ስኻ ዝርእየካ ኣለኹ ሽኮር ቀላሚጦስለ ወይም ሽኮር ባህርዛፍ ተፋሊጡ ትብለና ኢኻ። ሳለ ጥዕምቲ እያ በለና እምበይ። ካሜራ ተሰቒላታ ስለ ዘላ ኣብ ላዕሊ፣ ወይስ እተን ዘለዋ ኣብያተ ትምህርቲ ቤታት እውንስ ናብ ሆስፒታል ምተቐይረን ነይረን እኮ እዩ ዝኸውን ዘሎ። ደሓርስ ሓደ ሓደ ግዜ ጉናይስ ኣነ እውን እዚ ድማ ዘይነገርስ ይጭነቕ እንድየ። እሺ ደቂ ዓበይቲ፣ ኣብ ሃገረ ኤርትራ ከተማ ኣስመራ ፍሉይ ዝኾነ ቴክኖሎጂ ተፈጢሩ ኣሎ። እስኪ ብሓደ እሺ ደቂ ዓበይቲ፣ ሕዚ ድማ ብጣዕሚ ብዘሕዝን መልክዑ ኣብ ትግራይ ኣነጋጋሪ እናኾነ ዘሎ ሓደ መርዓዊ ኣብ መርዓ መዓልቱ ብከራ ዝተቐተለ ዝብል ዜና ብጣዕሚ እናወፀ ይርከብ። ብጣዕሚ ዘሕዝን እዩ። እስቲ እዛ ቪድዮ እሺ፣ ሓደ ሓውና ድማ ዲያቆን ድንግል ዘይኮነት ክምርዖ ይኽእል እዩ። እሺ ደቂ ዓበይቲ፣ እስኪ ክምርቀኩም፣ እስኪ ክምርቀኩም ኣነ ሕዚ ማለት እዩ። ሰላም ሰላም፣ ከመይ እኒአኹም ናዚ ቻነል ዝተኸታተልቲ? ሎሚ መዓልቲ ለለ ዘምህሩን ዘዘናግዑን ፕሮግራም ሒዝና መፂና ኣለና። ሰናይ ምክትታል ይኹነልኩም። መናእሰይ ሒዝካ የለን፣ ሒዝካ የለን። እ? ኤይ! ሰብን፣ ሰብ፣ ስሕብ። እረ ኮንፊደንስ፣ እረ ዓርሰ እምነት፣ እረ በስመ ኣብ። እሺ፣ ሕሳብ ለይኸፍል ዓርኪ። እሺ። ፎቲኺ ጸሊእኺ ሎማዓንቲ ሓቡንሲ ከፋሊትኺ። ተመስገን እንኳዕ በላዕና። ክልቲኦም ዓርኪ ሃምና ኩሉ ግዜ ከኸፈሎ። ወይ ተኣምር፣ በብመዓልቲ ዝተፈላለየ ቴክኒክ ላምጸት ላይ ተብለኒ። ከዕፍርየ። ኣብዚኣ ትውዕላ ተኾንካ እምበር ኣትሓጽብ ኣነ እዚኣ ደንገ ከኣ ትኸፍላ ኢኻ። ገና ገና እንታይ ርእዮ እስከ መንኮራኹዕቲ ኢኻ ሕጸ። ዕፍሮ ዳይ እማ ሎማዓንቲ ምኽፋል የላይ ዋ። ሓጽብ። ኦ። እንታይ ሎማዓንቲ ደንጊት ኮይኑ፣ ኧረ ከደ ክፈሎ። ኧረ ክፈል ሓቡኒ ፕሊስ ሎማዓንቲ። ዋ። ዋይ፣ እግርኻ ምሕጻብ ጀሚርካ። ኣነ ይገድድ እምባይ። ዋ። በቃ፣ በቃ፣ ክኸፍሎ እዩ። ዋ፣ ንስኻ ክትሕጸብ ክኸፍሎ እየ፣ ክኸፍሎ። ክኸፍሎ እየ፣ ችግር የለን። ኖ፣ ኖ፣ ባዕለይ ክኸፍሎ እየ። ዋ። ዋ፣ ትኸፍል ተለኻ፣ ኧረ ክኸፍሎ እየ። ዋ፣ ኣታይ ተሕፍርኻ፣ ነስኻ ተውፅእ። በስመ ኣብ። ሓደ ሓደ እኒአ ሰብ ግን እኮ ብትኽክል ማለት እዩ። ከምዚ ልከይ ከፍል ዕጢ፣ ጢ፣ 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 እ? እሺ፣ ጥምቀት ኣበይ? እሺ። ሕጂ እንታይ ድዩ መሲልኪ? መብዛሕትናስ ሕምና እንድዩ ዘለ። እሺ። ድሓር ወዮ መብዛሕትና ሕምናስ ጥዑያት ዘለና ይመስለና ኣሎ። ከምዚ ዝኸውን ዘሎ ዝብረ። ድሓርስ መብዛሕትና ሕምና ስለ ዘለስ ኩልና ትንድቀስ ነርናስ እተን ዘሎ ሆስፒታልስ ማእኸለና ነይረን እንድዩ ዝኸውን ዘለ። ወይስ እተን ዘሎ ኣብያተ ትምህርቲ ቤታት እውንስ ናብ ሆስፒታል ምተቐይረን ነይረን እኮ እዩ ዝኸውን ዘሎ። ድሓርስ ሓደ ሓደ ግዜ ጉናይስ ኣነ እውን ዘይረ ዘይረስ ይጭነቕ እንድየ። እንታይ ኣለዎ እቲ ጫፍ ጫፍ መቐለ ተዓዲሉ ዘሎ ንዘራእቲ ዝኸውንስ ሆስፒታል ዘይምኾነስ ይብል። ኣብ ንኸብድና ብላዕልስ ንእምሮናስ እንተሓከምናሉ ነይርና እኮ እዩ ዝኸውን ዘሎ። ድሓር ሕዚ እውን ዘይረ ዘይረ ይመጽእ እሞ፣ ዋ፣ ብስሩ ኸ መፍትሒ ይህሉ ዶ ይብል። ንኹሉ እኮ እኒሄዎ እኮ እዩ። ስለዚስ ምስዕሳዕ እዩ ዝኸውን ዘሎ መፍትሒኡ። እንድሕር ክትስዕስዕ ኮንካ እውንስ ድጀ የድሊ እዩ እኮ እዩ ዝኸውን ዘሎ። ድሓር ድጀ እውን ኣምፂና ኢና ካብ ኣዲስ ኣበባ። ድጀ ስቲቭ እዩ ዝኸውን ዘሎ። ድሓር ኤምሲ እውን የድሊ እዩ ኢልና። ኣሾ ኣሎ ኢሎምና። እዚኦም ኩሎም ተጣሚሮም ስላበ እዮም ዝኸውን ዘሎ ማለት እዩ። እንድሕር ተጋንዮምስ ለቦ ስለ ውንቺ እዩ ዝኸውን ዘሎ። እወ፣ ንበዓል ጥምቀቱ። ናይዚ ቆልዓ ድምፂ ማለት እዩ ብጣዕሚ ገሪም በቃ። ኣቦ ገረካ ባዕሉ ይመስል ማለት እዩ። እና መጀመርያ እዚ ቪድዮ ዝክሪኦ ኣለኹ ብጣዕሚ ስሒቐ ማለት እዩ። በቃ ስምዒተይ ክቆፃፀር ኣይከኣል ወይ ብደንቢ ገይሩ ይኽእልዎ ማለት እዩ እቲ ድምፂ። በስመ ኣብ እሺ ደቂ ዓበይቲ፣ ኣብ ሃገረ ኤርትራ ከተማ ኣስመራ ፍሉይ ዝኾነ ቴክኖሎጂ ተፈጢሩ ኣሎ። እስኪ ብሓደ እዛ ቪድዮ እዚኣ ሰሚዕናያ ንመለስ። እቲ ዝበልኩኹም ልዕሊ ኩሉ ኣብ ኤርትራ ሕጂ ኣብ ኣስመራ ተጀሚሩ ዘሎ ሴማፎሮ ከምዚ ትርእይዎ ዘለኹም ናይ ብሓቂ ደስ ዝብለካ ሴማፎሮ እዩ። ሰብ በገባብ ዝሰግረሉ። ሴማፎሮ ባይ ዘ ወይ ትራፊክ ላይት ማለት። ካልእ ዘይነገርኩኹም ሓንቲ ሴማፎሮ ካሜራ ተሰቒላታ ስለ ዘላ ኣብ ላዕሊ እዩ ሰብ በገባብ ዝሰግረሉ። ሴማፎሮ ባይ ዘ እሺ፣ ሴማፎሮ ማለት ሲ ትራፊክ ላይት። ኣብ ኣስመራ ትራፊክ ላይት ንመጀመርያ ግዜ ተፈጢሩ ኣሎ። ብጣዕሚ ዝገርም ቴክኖሎጂ። ወይ ትራፊክ ላይት ማለት። ካልእ ዘይነገርኩኹም ሓንቲ ሴማፎሮ ካሜራ ተሰቒላታ ስለ ዘላ ኣብ ላዕሊ፣ ዝኾነ ኣውቲስታ ካብዛ ካሜራ እዚኣ ከሽክዕ ኣይክእልን እዩ። እታ ትራፊክ ላይት እንደገና ለለ ካሜራ ኣላታ ማለት እዩ። ቁሩብ ናይ ኣጋር ይኹን ሞተሪስታ እውን ከነጉድል ክንክእል ኢና ማለት እዩ። ምኽንያቱ ካሜራ እንድሕረይ ኣሎ ብዙሕ ድኻም ኣይክህልወናን እዩ። ሰባት ወይ ትራፊክ ኣብ ጽርግያ ተገቲሮም ኣይክውዕሉን እዮም ኣብዚ ሓድሽ ዓመት ድብል ግምት ኣለና ኣነ። ምኽንያቱ እዚ ሴማፎሮ ንሪኦ ዘለና ኣጋር ዝሓርፈሉ እዩ። ሕጂ 15 ካልኢት ኣለዎ ክሰግር። ዝገርም ቴክኖሎጂ። በነገራችን ላይ ብጣዕሚ እዩ ዝሕዝን። ዝሮ ዝሮ ሪኢኹሞ ትኾኑ ዝፅሑፍ ኣብ 34 ዓመት ትራፊክ ላይት ኣትዩ ተባሂሉ ያው በቃ በቀወጠ ምናምን ምናምን። ኖ ኮሜንት። ትኽክል እዩ። ትራፊክ ላይት ዝመስል ቴክኖሎጂ። ኣይ ማለት ሓደ ሓደ ግዜ ብጣዕሚ ፋኒ ዝገብረካ፣ ምክንያቱ ብዚ ሎሚ ግዜስ ህንደይ ቴክኖሎጂ ህንደይ ዝተራቀቀ ነገር እናረኣናስ ትራፊክ ላይት ኣትዩ ኢልካ ዝና ምስራሕስ ፕራንክ እዩ ዝመስል ማለት እዩ። ንዓይ ከዚ ፕራንክ እዩ። ኣይ እሺ፣ ሕማቃት ሽማግለ። ኣታይ ሓፍሪ። ኮነረል። ክላሽን ሓዝኮ። ኣይ ናይ ጀነራል ነገር፣ ናይ ኮነረል ነገር፣ በቃ ቦምቢ ከላሽ ምናምን። እሞ ዓዲ ጎተትና እምባ ክትኾንና መፀግዒ፣ ካራምቡላ ትኾነና መዘናግዒ። ኣይትሓዙልና እሞ እምባ ክትኾንና መፀግዒ፣ ጎድጎድ ክትኾንና መሳፍሒ፣ ጓልኩም ንወድና ክንብልና መፂና። እሞ ወድኹም ብሽሙ እንታይ እኒኦ? እንታይ እኒኦ ማለት? ስላዕሉ። ቁጥዕ ኮነረል፣ እንታይ እኒኦ ወድኹም? ከመይ ኢለ ፅሩይ ጅግና ትግራዋይ እኮ እዩ። ነቐሊ መታወቂያ እኒኦ። እሺ እሞ ፅቡቕ፣ እንታይ እዩ ኸ ቀዋሚ ንብረት እኒኦ ወዳ ወዲ? ኣብ ቀረባ ግዜ ወናኒ ናይ ባዕሉ መኪና ክኾን እዩ። እሞ ሃፍታም እዩ ኣቱም ደቀ። ወድና ሃፍታም እዩ። ሃፍታም ኮይኑ ዘይኮነስ ጠንኪሩ ሰሪሑ ቅርሺ ብምጥርቓም። እሺ ደቂ ዓበይቲ፣ እስኪ ክምርቐኩም፣ እስኪ ክምርቐኩም ኣነ ሕዚ ማለት እዩ። እስኪ ክምርቐኩም፣ እዛ ዓመት እዚኣ ዓመትኩም ምግበራ። መርዓ ትደልዩ መርዓ ይሃብኩም፣ ውላድ ትደልዩ ውላድ ርኸቡ፣ ስራሕ ትደልዩ ስራሕ ርኸቡ፣ ወረቐት ትደልዩ ወረቐት ርኸቡ፣ ስድራኹም ክትርእዩ ትደልዩ ምስ ስድራኹም ይራኸበኩም። ኣብ ልብኹም ትምነይዎ ዝነበረ ኩሉ ነገር እዛ ዓመት እዚኣ የሳኽዓልኩም። ቢዝነስ ትደልዩ ቢዝነስ፣ መገሻ ክትቅይሩ ትደልዩ መገሻ፣ ዓዲ ክትቅይሩ ናብ ካልእ ቦታ ክትከይዱ፣ ወረቐት ትጽበዩ፣ ኩሉ እቲ ልብኹም ትጽበይዎ ዝነበርኩም እግዚኣብሄር ኣብዛ ዓመት እዚኣ ድህበኩም። እቲ ዝሓለፈ ዓመታትኩም ዘሳቐየኩም እዛ ዓመት እዚኣ ትሕጎስሉ፣ ትረኽብሉ። እዛ ዓመት እዚኣስ በጺሐኒ፣ እግዚኣብሄርሲ ለሚነዮስ ረኺበ ትብሉላ ዓመት ይግበረልኩም። ዓመተ ራህዋ፣ ዓመተ ሰላም፣ ዓመተ ብልጽግና፣ ዓመት ኩሉ ራህዋ ትደልይዎ፣ እቲ ልብኹም ትምነይዎ ዝብጽሓኩም ዓመት ትግበረልኩም። እዛ 2026 ዓመትኩም ትኹን። ወድኹም ጓልኩም ትሕጎሱላ። በቃ ብሓጎስ ጀሚርኩም ብሓጎስ ትውድኡላ ዓመት ትግበረልኩም። ብጣዕሚ እየ ዝፈትወኩም፣ ብጣዕሚ እየ ዘኽብረኩም። ተባረኹለይ። ኣሜን። የቐንየልና። ተባረኪ፣ ተባረኪ ዝሓፍትና። እንቋቑሖ፣ እንቋቑሖስ ማንካ። ዋይ፣ በስማም፣ በስማም፣ በስማም። ኣታ ስትሬዎ፣ ኣታ ዝዕጣቕ ከመይ ገይርዎ እኒኦ? ዋይ፣ ልድሕሪት። ኣታ በዛኹም ኢዶ፣ ኣታ ዕጣቕ ለይትኹሉ ኢኹም፣ ኣታ ነርእየኩም ኢዶ ሕደጉ። ኣታ ጠይቑ ኢዶ። ዋይ፣ በይ። ኧረ በስመ ኣብ፣ ኧረ በስመ ኣብ። ኣታ ርእዩለይ፣ ኣታ እዚ እኮ ንቅድሚት ክዞር ነይረ እኮ ኢሉ ድሕሪት ገይርዎ እኒኦ። በስመ ኣብ። ኣታ ሰብ የርእየለይ ድዩ? ኣታ እቶም ኣብ ጎድኒ ለይ የርእየ? ኤሪ ወይ ደታ? ባይ፣ ብትኽክል ማለት እዩ። ማንኛውም ነገር ኣብ ለይ ቦታ ክኾን ከሎስ ብጣዕሚ ዝድብረካ። ሕዚ ዕጣቕ እዚ ባህሊ ዝቦፈ ማለት እዩ። ናይ ባህሊ፣ ናይ ራያ፣ ናይ ወጀራት ዝፍለጥ ብጣዕሚ ደስ ይብለካ። ክትገብሮ ገለስ ብጣዕሚ ቅልል ይብለካ። በቃ ኣነ ብጣዕሚ ደስ ይብለኒ ማለት እዩ። ግን ኣብ ለይ ቦታ ብድሕሪት ገይርዎ፣ ኣብ ለይ ቦታ ክኾን ከሎስ ይድብር ማለት እዩ። ዋላ ሕዛ ናይ ኣውርሲ ሁራ ተትገብርዋ እዛ ገይሮማ እኒአው። ያው እዛ ማንካ ገይሮም እንቋቑሖ ንዛ ውድድር እንድያ፣ ግን እዛ ደርፊ፣ እዛ ክዳን ኣይትኸዲ ማለት እዩ። ኣይትደሪና። ዝሮ ዝሮ እሱ ሽግር የብሉ፣ እዛ ዕጣቕ ግን ረእይዋ። ዋይ፣ ዋይ፣ ዋይ። ዋ፣ ዝኾነ ግን፣ ዝኾነ ትዝ ኢልኒ ማለት እዩ። ዝኾነ ግዜ ሓንቲ ቆልዓስ ንድሕሪት ገይራ ተዓጢቓቶ፣ ጓል ኣንስተይቲ እያ መስለኒ። ንምንታይ ከምዚ ገይረ፣ ከምዚ ልቕድሚት እዩ ዝግበር እምበር ልድሕሪት ኣይግበር እዩ ኢሎማ፣ ነጊሮማ ማለት እዩ። ካብኡ እንታይ ኢላ? ኣይ፣ በቃ ትኽክል፣ እዚ ሰብ ዝገብሮ እንድሕር ገይርካዮ፣ እንድሕር ብትኽክል እንድሕር ገይርካዮማ ሰብ የርእየልካ እዩ፣ ቫይራል ኣይትወፅእ እዩ። ግን እንድሕር ድሕሪት ገይርካዮ፣ እንድሕር በቃ ሃምዘይንቡር ገይርካ እንድሕር ገይርካዮ ግን፣ ዝኾነ ነገር እንድሕር ኣበላሽካዮ ግን፣ በቃ ሰብ ብጣዕሚ ይርእየልካ። ስለዚ ቫይራል ትወፅእ፣ ንዑ ኢለ እየ፣ ሰብ ክርእየለይ ቫይራል ንክወፅእ እዩ ኢላ ኢልኒ ሓደ ዓርከይ ማለት እዩ። እና ሓደ ሓደ ግዜ ፈሊጡ ሎ ክኾን ይኽእል እዩ። ኣቱም ሰባት፣ ባ፣ እሺ፣ ዜናታት ዩኒቨርሲቲ፣ ጨለ። ሰላም ሰላም ክቡራት ተኸታተልትን ኣድመጽትና፣ መደብ ዜና ካብ ኣኽሱም ዩኒቨርሲቲ ስቱድዮ ሒዝናልኩም ቀሪብና ኣለና። ምሳና ንክትጸንሑ ብትሕትና ንላቦ። ኣርእስተ ዜና። ደቂ ኣንስትዮ ተምሃሮ ኣኽሱም ዩኒቨርሲቲ ዝናይ ሎም ዘበን ምምሃርን ምስትምሃርን ሓደ ዓመት ተወሲኹ ዝኒኤ ዕድሜና ድፍእ ስለ ዘበለና ሎም ዘበን ጥርን ፋሲካን ተመርዒና ንክንመጽእ ፍቓድ ዕረፍቲ ይወሃበና ክብላ ብትሕትና ሓቲተን። ብምቕጻል ደቂ ተባዕትዮ ተምሃሮ ኣኽሱም ዩኒቨርሲቲ ናይ ሎም ዘበን ቁሪ ብርትዕ ስለ ዝበለና ናብ ናይ ደቂ ኣንስትዮ ብሎክ ንክንኣቱ ይፍቐደና ክብሉ ብትሕትና ሕቶኦም ኣቕሪቦም። ክቡራትን ተኸታተልትን ኣድመጽ ኧረ በስመ ኣብ፣ ኣታ እስቲ እስኹም እስኪ መልሱሎም እስኪ ኣብ ኮመንት። ወይኔ ኢኹም ትማሃሩ ኣክሱም ዩኒቨርሲቲ፣ ኧረ ሕደጉ። እሺ፣ ገዝሚ ክውሕደካ እንተሎ፣ ጨለ። ኣይምርዖን፣ ኣይምርዖን። ኣታ መርዓዊ፣ ኣታ በጃኻ ዋ፣ ኣታ በጃኻ ሕደግ። ኣታ እዚ ሰማርያወ፣ እዚ ዳሻለለ ሰማርያወ። ተመርዓው ትለምን፣ ኣታ ትለምን ሕደግ። ዋ፣ ኣታ መርዓው ሕደግ። ገዝሚ ውሒድኒ፣ ንኢስኒ ዲኻ ትብል ዘለኻ? ኧረ ሽቅልካ ብላዕ ሕደግ። ዋ። ጉዳይ የኔ ስራሕ ካሁን በኋላ ቲክቶክ መስራት መፈመስ ነው የኔ ዓላማ። ቅድሚያ ምሰጠው ለቲክቶክ፣ ዳሕራዋይ ምሰጠው ለቲክቶክ። ዳሕራዋይ ምሰጠው ለቲክቶክ። ለኔ በምድር ላይ ያለ ቲክቶክ ጥራሕ ነው። ቲክቶክ ጥራሕ ነው እንዴ? እሺ ደቂ ዓበይቲ፣ ሕዚ ድማ ብጣዕሚ ብዘሕዝን መልክዑ ኣብ ትግራይ ኣነጋጋሪ እናኾነ ዘሎ ሓደ መርዓዊ ኣብ መርዓ መዓልቱ ብካራ ዝተቐተለ ዝብል ዜና ብጣዕሚ እናወፀ ይርከብ። ብጣዕሚ ዘሕዝን እዩ። እስቲ እዛ ቪድዮ እዚኣ ተኸታቲልና ንመለስ። ናብ ትግራይ ለኸፈ ኩነታት ላቐጸለ ይግነ። መርዓዊ ኣብ ድሮ መርዑ ብካራ ተወጊኡ ተቐቲሉ ሓዲሩ እኒኦ። ዓዲ ወዲ ይኹን ዓዲ ጓል እኽለ ማይ ፈሲሱ ዳስ ተተኺሉ ኣብ ልተዳለወሉ ሰዓት መርዓዊ ብካራ ተወጊኡ ህይወቱ ክሓልፍ ኽኢሉ እኒኦ። እዚ ብዙሓት ሰባት ለቖጥዐ ብጣዕሚ ለሕዝን እዩ፣ ልቢ ልሰብር ተግባር እዩ። ዕለት ዕለት ምርኣይ ልሙድ ኾይኑ ይግነ። ብካራ ልተወግአ መርዓዊ ላብ መርዑ ኣብ ልኸደሉ ሰዓት ህይወቱ ክሓልፍ ኽኢሉ እኒኦ። ንቤተሰብ ልመላእ ፈተውቲ ጽንዓት ንምነ። እና ደቂ ዓበይቲ ሃም ዝረኣናዮ እዩ፣ ብጣዕሚ ለሕዝን መልክዑ ማለት እዩ። ክሳዕ ኸዚ ማለት እዩ ብካራ ሰብ ክሞት ከሎ እሞ ኣብ ትግራይ እዚ ኩሉ ኣደሎ ሰውአት፣ እዚ ኩሉ ንሰላም ተባሂሉ እዚ ኩሉ እንደይመልስ ዝተኸፈለስ፣ ሕዚ እንደገና ኣብ ዓዱ ብዓርኩ ብሓው ሓደ ሰብ ብካራ ክቕተል ከሎ እሞ ድማ ኣብ መርዓ መዓልቲ ህንድየና ሃም ለሕምም ማለት እዩ። እና ኣብ ትግራይስ መኣዝ እዩ ምቅትታል ክቐሪ? ብጣዕሚ እዩ ለሕዝን ማለት እዩ። ብጣዕሚ ኣብ ለሕዝን ግዜ ኢና ኣለና። እግዚኣብሔር ባዕሉ ይቀይረልና። ተጋሩ ቀዳሞት ይብሉና ጸሓፍቲ። እሺ። ምስ ምቕዳምና ዝረኸብናያ ፍጹም የለን ሓንቲ። ድሕሪ እቲ ስልጣነ መስፍናውያን እዮም ኣብ ትግራይ ዝነግሱ፣ ውሉድ ካብ ወለዶ ኲናት እዮም ዘውርሱ። መተማ ዮሃንስ ቀይሕ ባሕሪ ኣለውሃ ግዝኣትና ካብዚ እዩ ካብዚ። ዝጭበጥ ዝድህሰስ መሬት ይኹን ሃፍቲ ፍጹም የለን ሕዚ። ዝነበረት ትግራይ መራክብ ትውንን ጦራ ተሰሊፋ፣ ብሰንኪ ገዛእታ ሽም ሒዛ ተሪፋ። በብዘመኑ ቀኒዓ ከይትኸድ ርእሳ ኣድኒኖም ሕቓ ኣጉይጦማ። ንህዝባ ብኲናት መሬታ ብወርቂ መቒሎም ሸይጦማ። ኣበይ ደኣ ኣላ ትግራይ ኣክሱመይቲ? ድሕሪት እትስለፍ ወዮ ቀዳመይቲ፣ ጥበብ ስልጣነ የለን እዩ ኣሰሩ። ኲናት ኢና ንወርስ ውልድ ካብ ወለዶ ኣንሕና ተጋሩ። በእውነት ብና ትግራይ ኩነታት ብጣዕሚ ብደንቢ ገይሩ ገሊፅዎ፣ ብጣዕሚ ብልሕዝን መልክዑ ማለት እዩ። እሺ፣ ሓደ ሓውና ድማ ዲያቆን ድንግል ዘይኮነት ክምርዖ ይኽእል እዩ ይብለና ኣሎ፣ ግን ዝብል ሓሳብ እኒአዎ፣ ብሓደ ንረኣዮ ማለት እዩ። ማለት እዩ። እና ሓደ ዲያቆን ድንግልና ዘይብላ ሰበይቲ ክምርዖ ይኽእል ዶ ዝብል ጥያቄ፣ እወ ይኽእል እዩ። ምኽንያቱ እቲ ዲያቆን ንዓየ ትግበአኒ እያ፣ ለባም ሰበይቲ እያ፣ ፈትየያ ኣለኹ፣ ንዓይ ትመስል እያ እንተ ኢሉ ተመሪጽዋ፣ እቲ ዲያቆን ክምርዓዋ ይኽእል እዩ። ኣብዚ ግን ክፍጠር ዝኽእል ክምርዓዋ ይኽእል እዩ፣ ግን እቲ ዲያቆን ብድሕሪኡ ክህነቱ ክቐጽል ኣይኽእል እዩ። ምኽንያቱ ክህነት ብድንግልና ክልቲእኻ ደናግል ኮንካ ተመርዒኻ ስለ ዝቕጽል ማለት እዩ። ምኽንያቱ ብድንግል ክህነቱ ስለ ዝረኸበ ብድንግልናኡ ድማ ንዕኡ ትመስል ተመርዕዩ ብክህነት ይነብር ማለት እዩ። ስለዚ እቲ ዲያቆን በቃ ክህነተይ ይትረፈኒ፣ እታ ጓል ሄዋን እዚኣ መሪጸያ ኣለኹ፣ ሓርየያ ኣለኹ፣ ንዓ ክምርዖ እየ ተኢሉ እቲ ክህነት ይገድፎ እሞ ምስኣ ይምርዖ ማለት እዩ። ስለዚ ኣብዚ ሓጢኣት የብሉ፣ ናይ ባዕሉ ምርጫ ስለ ዝኾነ ሓጢኣት ይኾነ ኣሜን ኢሉ ተኣትዩ ሓጢኣት ስለ ዘይኮነ ክምርዖ ይኽእል እዩ፣ ግን ክህነቱ ክቕጽል ኣይኽእል እዩ። ስለዚ እዚ ቪድዮ እዚ ጠቓሚ ኮይኑ እሺ ደቂ ዓበይቲ፣ ኣነ እዚ ሓውና ዝተናገሮ ኣደናግርኒ እዮም፣ ብጣዕሚ ተደናግርየ እኒአኹ ማለት እዩ። ምኽንያቱ ሓደ ዲያቆን ድቁኑ ኣፍሪሱ ዝኾነት ድንግል ዘይኮነት ጓል እንተተመርዕዩ ልሓጢኡ ልመስል ነበረ፣ ዓብዩ ሓጢኣት ልመስለኒ ነበረ ማለት እዩ። እዚ ሓውና ሃምለሎ ግን ሓደ ዲያቆን ዝኾነ ጓል ፈትይዋ፣ ግን ንሳ ድንግል እንድሕር ዘይኮነት እሞ እንድሕር ተመርዕዋ ምሳ ተቐጺሉስ ክህነቱ ሃም ልፍለጥ ያው ክፈርስ እዩ፣ ግን ሓጢኣት የብሉይ ልብል ሓሳብ ኣቕምጥኒዮ ማለት እዩ። ኣነ እዚኣ ንመጀመርያ ግዜ ስለ ዝኾነ ተደናግረኒ ኢኹ። እስኪ ትኽክል የኾነይ ወይ ሓጢኣት ድዩ? ሓደ ዲያቆንሲ ድንግል ዘይኮነት ጓል ክምርዖ ሓጢኣት ድዩ ወይስ የኾነይ ልብል እስቲ ኩልኹም ሓሳብ ሃብሉ፣ መልስኹም ኣብ ኮመንት ማለት እዩ። እሺ ክቡራት ተኸታተልቲ፣ ሕዚ ድማ እናተኸታተልናዮ ሃም ልቐነና ኣዶናይ ኣብ ከተማ ጎንደር ጥምቀት ብኸምዚ መልክዕ ኣብዒልናዮ ኣለና እናበለና እዩ። እስኪ ብሓደ እዚ ቪድዮ እዚ ንስምዓዮ። ውድ የሀገሬ ልጆች እንደምን አላችሁ? አሁን የምገኘው ጎንደር በፋሲል ግንብ ቤተ መንግስት ነው። እንደምትመለከቱት እንግዲህ ደስ የሚል አልባሳት አለ። እውነት ልቤን የነካኝ ማለት ነው። አያችሁ፣ እኔ የተወለድኩት መቀሌ ነው፣ ትግራይ ማለት ነው። ያደግኩትም እዛው። እንግዲህ እኔ ፖለቲካ አላቅ፣ ብሔር አላቅ። እኔ የማውቀው ፍቅር ነው። እንግዲህ ፍቅርን ደግሞ እዚህ አግኝቻታለሁ። እውነቴን ነው የምላችሁ፣ ትልቅ ትልቅ ሰላም ተሰምቶኛል፣ ትልቅ ፍቅር ተሰምቶኛል፣ ትልቅ ክብር ደግሞ አግኝቻለሁ። ከዚህ በላይ ውበት ደግሞ የለም። አያችሁ፣ እንኳን እኛ ለኛ ነጭና እኛ አንለያይም፣ ወንድማሞች ነን። ከውጭ ሀገር የሚመጡ ነጮችም አክብረን ስመን በፍቅር ነው መሸኘት ያለብን። እርስ በራሳችን ደግሞ በብሔር ስንለያይ በጣም በጣም ይደብራል። እግዚአብሔር የማይወደውም ስራ ነው። ይህን ደግሞ መቅረፍ እፈልጋለሁ። ስለዚህ ምሳሌ ሆኜ መገኘት እፈልጋለሁ። አያችሁ፣ ወደ ጎንደር ከመምጣቴ በፊት ብዙ ሰዎች የተለያዩ አሉታዊ ነገሮች ነግረውኝ ነበረ፣ ግን ያገኘሁት ተቃራኒ ነው። ልክ ኦሮሞ ሲሄድም ያገኘሁት ተቃራኒው ነገር ነበረ። አሉታዊ ነገሮች ተነግሬ፣ ከዛ ግን ወደዛ ውስጥ ስገባ ያገኘሁት ፍቅር ነበረ፣ ክብር ነበረ። እግዚአብሔር የተመሰገነ ይሁን። አያችሁ፣ እግዚአብሔር ኢትዮጵያ ላይ እየሰራ ይገኛል። ሰዎችም ልባቸው እየተቀየረ ይገኛል። እወዳችኋለሁ። ሁላችንም እስኪ እንፋቀር፣ ቻሌንጅ እናድርገው። አዲሱ ቻሌንጅ ይህ ነው። እኛ ወጣቶች ነን ትክክለኛ ፍቅር የምንመልሰው። ሁላችንም ተባብረን እንተጋገዝና ትልቅ ተአምር እንፍጠር። ዲያስፖራዎች ደግሞ ወደ ሀገራችሁ ተመልሳችሁ እስኪ የሀገራችን ፍቅር ተመልከቱ። ኢትዮጵያ ተመልሳለች። ኢትዮጵያ ትልቅ ደረጃ ላይ ነች። ሰላም፣ ፍቅር እየመጣልን ነው። እግዚአብሔር የተመሰገነ ይሁን። እወዳችኋለሁ። በስመ አብ። ከምዚ ዝረኣናዮ ኣዶናይ ጥምቀት ኣብ ጎንደር ከተማ ኮይኑ ብከምዚ መልክዑ ኣብዒልዎ ኣሎ ማለት እዩ። ስለዚ እዚ ንዓና እንታይ ትርጉም ኣለዎ ልብል ሓደ ዓብዪ ነገር ክንርኢ ይግባእ ማለት እዩ። ምክንያቱ ኣብ ወዲ ሰብ ፍቅሪ ተልዩ፣ ሓልዮት ተልዩ፣ ምክባር ተልዩ ማለት ዘይስራሕ ነገር የለይ። ሕዚ ኣዶናይሲ በቃ ትግራዋይ ብምዃን ብቻስ ምንም ልጎፍዕ ሰብ የለይ። ምኽንያቱ በቃ ኣርእይዎ እዩ ሰብ፣ ልቲ ማሕበረሰብ ኣርእይዎ እዩ ህንድያና ፍቅሪ ሃም ዘለዎ፣ ህንድያና ሰብ ሃም ልሕግዝ። ማንኛውም ትግራዋይ ግን ማለት ዋላ በዓል ካብ ዓርሰ ጀሚሩ ማለት እዩ፣ ኣብ ኣምሓራ ክልል ክኸድ፣ ኣብ ኦሮሞ ክኸድ፣ ኣብ ማንም ክኸድ ማለት እዩ፣ ብጣዕሚ ማለት ብጣዕሚ ኢኻ ትሰግእ ዓርሰ እምነት የብልካይ ማለት እዩ። እና ኣዶናይ ብድፍረት ገይርዎ እዚ ንሰባት እውን ፍቅሪ ሓልዮት እዩ ለምህር ዘሎና። ብጣዕሚ ደስ ልብል ሰብ እዩ። ትኽክል ኣተሓሳስባ እዩ። ኣብ ዓድና ኣብ ሃገርና ሃምዚ ኮይና ንምነ ንሕና ለ ማለት እዩ። በቃ ሙሉእ ኢትዮጵያ ሰላም ኮይኑ በቃ ካብኡ በቃ ሰላማዊ ዝኾነ ኑሮ፣ ሕብረተሰብ ሰላማዊ ዝኾነ ኑሮ ክነብር ማለት እዩ። እና እግዚኣብሔር ባዕሉ ያው ሃምለ ኣዶናይ ዝበሉ ሰባት የብዝሐዮ ክንብል ይደሊ ማለት እዩ። እዚ ሙሉእ ህዝቢ ማለት እዩ፣ ሙሉእ ልጥምቀት ዝተኣከበ ህዝብስ ንዚኦም ንዞም ቲክቶከራት እዚኦም ማለት እዩ፣ ማለት ንለ ኣዶናይ ማለት እዩ። እና ህንደየናይ ሰብ ሃምለ ክብሮም፣ ህንደየናይ በቃ ፅቡቃት ሰባት ሃምለ ኮነስ ብዚ ፍቅሪ ሰብ ይለርእየካ ማለት እዩ። ወለድና ኣፍቅሮ ሰብ ይሃብካ ይብሉ ማለት እዩ። ወይ እንደገና ኣፍቅሮ መሓዛ ይሃብካ ይብሉ ማለት እዩ። ወይ እንደገና ሰብ ይፍተየኒ ይብሉ። ሰብስ ይፍተየኒ፣ ኣፍቅሮ መሓዛ ሃበኒ፣ ኣፍቅሮ ሰብ ሃበኒ ይብሉና። ስለዚ እዚ ናይ ወለድና ምረቃስ ህንደየናይ ዋጋ ከም ዘለዎስ ኣብዚ ኣብ ኣዶናይ ርኢናዮ ማለት እዩ። ሀብታም መሆን ይፈልጋሉ አደል? ከሰው አይን እንዲርቁ ይፈልጋሉ አደል? ስለዚህ ወደኛ ጎራ ይበሉ። እኛ 666 እንባላለን። ወደ What are you saying? What are you saying? What is he saying? ኢልካ እሺ ኢልና ዋሕዚ ኢለ ዲኻ ብዝመፅኻ ኣታ ሓወይ እንታይ ድዩ ኩሉ ዲኻ ኣብ ምድሪ ዝተፈጠረ ነገር ኩሉ ዲኻ ትጥዕሞ እኒኤካ? ዋ ጓል ደፊራት ኢልካ እሺ ኢልና፣ እንስሳ እዚአን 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 ቢል ኢልካ እሺ ኢልና፣ ዋሕዚ ኢልምና ተኣትየ ኢልካ እሺ ኢልና፣ እንታይ ማ ይቀሪካ? ሕዚ ቀሪካ ለሎ እኮ ተኽሊ ምናምን እኮ እዩ። ዋይ እቲ ሓድጊ ስኻ ከም ዝርእየካ ኣለኹ ሽኮር ቀላሚጦስ ለ ወይም ሽኮር ባህርዛፍ ተፋሊጡ ትብለና ኢኻ። ሳለ ጥዕምቲ ኣበለና እምበይ። ሽኮርያ ባህርዛፍ። ባ ኣሕዋትና ንክትፍለጡ ንክትፍምሱ ኢልኩም ምስ ሃምስ ትገብሩ ኣይተጥዕመልኩም እያ እዚኣ፣ ተጥዕሚ ብሓቂ ማለት እየ። እሺ ደቂ ዓበይቲ፣ ናይ ሎማዓልቲ ዝነበረና ፕሮግራም እዚ ይመስል ነይሩ። ንቐጻሊ ለምህሩን ለዘናግዑን ፕሮግራማት ሒዝና ክሳብ ንመጽእ ሰላም ደሕና ኩኑ።